ካብዚ ብምቕጻል እምበኣር ሓጺር ታሪኽ ህይወት ገዲም ኦሎምፒካዊ ተቐዳዳማይ ብሽክለታ መሓረ ዕቑባ ሚካኤል ቀጺልና ክነቕርበልኩም ኢና። ኦሎምፒካዊ ተቐዳዳማይ መሓረ ዕቑባ ሚካኤል ኣብ 1945 ዓመተ ምህረት ካብ ኣቦኡ ኣቶ ዕቑባ ሚካኤል ርእሶም ኣዲኡ ወይዘሮ ቀደስ ተስፉ ኣብ ዓዶም ዞማት ተወሊዱ። መሓሪ ኣብ ዓዱ ክሳብ ወዲ 10 ዓመት ዝኸውን ድሕሪ ምጽናሕ ንትምህርቲ ኢሉ ኣብ ከተማ ኣስመራ ብምምጻእ ይመሃር፣ ኣብ ትርፊ ግዚኡ ድማ ይሰርሕን ነይሩ። ድልየቱ ተሰሚሩሉ ድማ ኣብ ቤት ትምህርቲ ጥልያን ክሳብ 7ይ ክፍሊ ክመሃር ዕድል ረኺቡ። መሓሪ ልዑል ናይ ስፖርት ድልየት ስለ ዝነበሩ ድማ ኣብ ቅድድም ብሽክለታ ክወዳደር እኳ እንተደለየ ዓብ ሓዉ ግና ካብ ሓልዮት ዝተበገሰ ኣብ ትምህርቲ ኸድህብ ብምባል ኣብ ብሽክለታ ንኸይወዳደር ከልከሎ። መሓሪ ንናይ ስፖርት ፍቕርን ድልየትን ስለ ዝደረኾ ግና ካብ ንእስነቱ ጀሚሩ ክሳብ ወዲ 18 ዓመት ዝኸውን ኣብ ፀወታ ኩዕሶ እግሪ ምስ ጋንታታት ስቴላ፣ ሓማሴን ከምኡውን ጋንታ ዙላ ኣብ መደብ 2ይ ዲቪዥን ምስቶም ህቡባት ተፃወቲ ሃገርና በዓል ኣብርሃ ኣርኣያ፣ ፓቼ፣ ጆኬር፣ እስማዒል ወዘተ ክፃወት በቂዑ። መሓሪ ናይ ስፖርት ዝምባሊኡ ኣብ ብሽክለታ ስለ ዝነበረ ግና ወዲ 19 ዓመት ምስ ኮነ ዓይነት ስፖርት ብምቕያር ኣብ ብሽክለታ ተመሊሱ። መሓሪ ልዑል ፍቕሪ ናይ ብሽክለታ ክሓድሮ ዝኸኣለ ኣብቲ ዝዓበየሉ ከባቢ ናይ ኣስመራ ከባቢ ኣልፈርማዮ ናይ ቅጽበታዊ ውድድር መዛዘመ ሕንጻጽ እውን ኣብኡ ስለ ዝነበረ እቶም ቅድሚኡ ዝነበሩ ተቐዳደምቲ ባዕሉ መሓሪ ክጽውዖም ከሎ ብናይ ኣኽብሮት ኣፀዋውዓ ይጽውዖም ምንባሩ ፈተውቱን መዘንኡን ይምስክሩ። ገለ ካብኣቶም ኣያ ገረዝጌር ወልዳታቴዎስ፣ ኣያ ወልደ ሚካኤል ኣስገዶም በርበረ፣ ኣያ መስፍን ተስፋይ እንዳረኣየ ስለ ዝዓበየ ኣብ ውድድሩ ዕወት ክኸውን በቂዑ። መሓሪ ዝወዳደሮም ውድድራት ብዙሕ እኳ እንተኾነ ኣብ ውድድር ኦሎምፒክ 1968 ሜክሲኮ፣ ኣብ 1972 ኣብ ጀርመን ሙኒክ 2 ግዜ ብምስታፍ ንነፍሱን ንሃገሩን ታሪኽ ሰኒዱ ይርከብ። መሓሪ ብዝሓደሮ ሕማም ድማ ኣብ መበል 80 ዓመት ዕድሚኡ ዓሪፉ። ስነ ስርዓት ቀብሩ ድማ ሃገራዊ ፌደሬሽን ብሽክለታ ኤርትራ ገዳይም ኦሎምፒካውያን ተቐዳደምቲ ስድራ ቤቱን ፈተውትን መተዓቢቱን ዝርከብዎም ብተካኣት ተቐዳደምቲ ተሰኒዩ ካብ መዕርፎ ነፈርቲ ኣስመራ ክሳብ መንበሪ ገዝኡን መበቆል ዓዶም ዘማድ ንእዞባ ጋላ ነፍሕን ብምብጻሕ ብክብ ዝበለ ስነ ስርዓት ሓመድ ኣዳም ለቢሱ። ኦሎምፒካዊ ተቐዳዳማይ መሓሪ ዕቑባ ሚካኤል በዓል ሓዳርን ኣቦ 7 ውሉድን እዩ። በዛ ኣጋጣሚ ሲነማ ሰመረ ንስድራ ቤቱ ፈተውቱ መቕርቡን መተዓቢቱን መጓይትን ጽንዓት ትምነ።